سلامتنا تقبلوا فنونا بمكتال شوكو زغركم تعزبتنا كمي تمسيون لوم سنبت عصوت وربعة تحساس ساعات مشستر لو هاجراون زياتات حيزلكم قريبا لهم نمكتالكم بغبر سعدم صادكم تصنح ميكايل حرقو فالماق بكنتو تاتو افلم اب زوباغاش باركا مرت حرشا بعينة متن معباي تتكبر مربات قسقاسون تغنجيمو اب زوبا مايكل افلوطو وننت تاكسياب توريزماو ጸጋታት ንምዕባይ ዝተምሮ ተወዲቡ اب عصبنا رعتان ጎዳት ልምድታት ንምታ ተሳትፎኩም ከዓዘዝ መዘኻኸር ቀሪቡ اب زيناتات وصاي اسرائيل وشمت غزة بزكايرتو دبداب لعلوي عزازي فلسطينيين منقسقاس حماس كم زغتلت افريقيا اب استراليا وتكتما سيدني باستخايده متقعتي فوكس بريتو سباو كسارا وريدو منغسي تشيك ريبابليك اوروبا حبرت يوكرين بزغوبروز هون فاينانسيال دغف كم تيساقط زرزينا اب زوباغاش باركا مرت حرشا بعينة متن معباي ستكبر مرباتن قسقاسون تغمجيمو وكيل رينا قداو تولد زدالو زيناو صبصابالو دانيت غبريوت كتقربيا ኣብ ዞባ ጋሽባርካ ምህርቲ ሕርሻ ብዓይነትን መጠንን ንምዕባይ ኣብ 2025 ብተሳትፎ መሻርክቲ ኣካላትን ኮምን ዝተተግበረ መደባትን ገስጋስን ብምግምጋም ኣብ ናይ መጻኢ መደባት ዝዘተየ ኣኼባ ብ11-12 ታሕሳስ ኣብ ባሮንቱ ተኻይዱ ሓለፍቲ ኣብያተ ጽሕፈት ሕርሻ ኣብ 16 ዞባታት ኣብ ዘቕረብዎ ጸብጻብ ማእዛዊ ምግቢ ንኩሉ ኣብ ኩሉ ብዝብሸቶ ንምስማር ዝዓለመ መደባት ብሓፈሻ ንጥፈታት ምዕቃብ ማይን ሓመድን ኩነታት ማሕረስን ዝተሓፍሰ ምህርትን ከምኡውን ረብሓታት ቤት ትምህርቲ ሓረስቶ ኣብ ግራት ሓረስቶት ንተጠቃምነት ባህርያዊ ድኹዕን ዝምልከት ሰፊሕ መብሪ ሂቦም ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ክራማት 2025 ኣስታት 60 ሚእታዊት ካብ ጠቕላላ ስፍሓት ክሕረስ ዝኽእል መሬት ከም እተሓርሰ ብምጥቃስ ኣብ መብዛሕትኡ ከባቢታት ዝናብ ኣብ ርእሲ ምድንጓዩ ኣብ ወርሒ ሓምለ እኹል ዝናብ ብዘይምውቅዑ ስፍሓት ዝተሓርሰ መሬትን መጠን ዝተሓፍሰ እቶትን ካብ ናይ ዝሓለፈ ዓመት ከም ዝነከየ ኣብሪሁ بزيكا زي كاب تقلالا زتحرس صفحات لعلي 221,000 هكتار بمثل تتقامنت لعلي 49,000 هكتار دما بنقداو كرمتاو حرشاهم التحرسة بمصنعو حرشا كاب زلامع لعلي 6,400 هكتار كا لعلي 1,000,000 كونتال أحملتن 226,000 كونتال فرتاتن كم التحرسة خمون حدثت ديقاتات كم التسرحات حبيروم أب منيستر حرشا وانا دايركتر كفل حرشاوي اكستنشن آتو سمر أملسون بوغانو أب زوباقاش باركا نزول حرشاو ጸጋታት ኣብ ግምት ብምእታው ልዑል ሕርሻው ፍርያት ክርከብ ትጽቢት ከም ዝግበር ብምጥቃስ ብሰብ ሞያ ሕርሻ ምስ ኩሎም ማሕበራት መንግስቲ ተዋሃሂዶም ንሓረስቶት ማእከል ዝገበረ ተለካዕ መደባት ከተግብሩ ኣተሓሳሲቦም ኣማሓዳር ዞባ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘ ምቓል እኹል ዝሕረስ መሬትን ሞያውያን ሕርሻ እኳ እንተለዉ መጠን ዓመታዊ ፍርያት ከም ትጽቢት ዝግበረሉ ከም ዘይኮነ ብምጥቃስ ዝርግሐ ሰብ ሞያ ሕርሻ ናብ ምምሕዳራት ከባቢ ክባጻሕ ኣወዳድባ ንጥፈታት ምዕቃብ ማይን ሓመድን ክኽለስ ከምኡውን ንሓረስቶት ግርሆኦም ናይ ምድልዳል ሓላፍነት ዘሰክም ሜላ ክተኣታቶ ምዃኑ ሓቢሮም ናብ ካልዜና ምስንሰግሩ اب زوبا ماكل افريقيا توريزم او ጸጋታት ንምዕባይ ዝሕግስ ጎስጓስ ብ12 ታሕሳስ ንኣባላት ማሕበር ወነንቲ ታክሲ ተኻይዱ ኣብ ክፍሊ ቱሪዝም ሓላፊት ሓበሬታን ጎስጓስን ወይዘሮ ኤልሳ ሩሶም ኣብ ዝሃበቶ መግለጺ መራሕቲ ታክሲ ቅድመ ግንባር ኢንዱስትሪ ቱሪዝም ምዃኖም ጠቂሳ ኣብ ዝህቡ ኣገልግሎት ዓሚቕ ፍልጠት ንክህልዎም ተስተምሮ ከም ተወደበ ኣብሪሃ ምልከታ ሃገራውያን ቋንቋታት ምህላው ብውዓ ፍልጦ ጸጋታት ቱሪዝም ሃገርና ሙናን ሞያውን ስነ ምግባራውን ክብርታት ምቕዳም ሃገራው ረብሓ ከምኡውን ሕጋውን ንጥፈታት ምክያድ ገለ ካብቶም መራሕቲ ታክሲ ከማልዎም ዝግብኡ ረቑሒታት ከም ዝኾኑ ኣብሪሃ ኣባል ማእከላይ ቤት ጽሕፈት ሚኒስትሪ ቱሪዝም ኣቶ ፍጹም ገብረስላሴ ቦጎኑ ቱሪዝም በተሳትፎ መሻርክቲ ኣካላት ዝምዕብል ኢንዱስትሪ ምዃኑ ብምሕባር መራሕቲ ታክሲ ዓብዪ እጃም ስለ ዘለዎም ብቑዕ ኣገልግሎት ክህቡ ምዒዱ معقابن مفلاطن توريزماو ጸጋታት ናይ ኩሉ ዜጋ ሓላፍነት ምዃኑ ዝጠቐሰ ኣብ ወንበር ማሕበር ወነንቲ ታክሲ ዞባ ማእከል ኣቶ መንግስቲ ጊላ ሚካኤል ድማ ንቱሪዝማው ጸጋታት ዝጸልቡ ነገራት ክርከቡ ከለዉ
ወነንቲ ታክሲ ቁልጡፍ ሓበሬታ ኣብ ምሃብ ምትሕብባሮም ከዛይዱ ዘኻኺሩ ተሳተፍቲ ኣብ ዝሃቦ ርእቶ እቲ ጎስጓስ ኣብ ምምዕባል ጽላት ቱሪዝም ኣገዳስነቱ ልዑል ብምዃኑ ብዝተወደበ መልክዕ ክካየድ ተላብዮም ኣብ መደምደምታ ኣብ ክፍሊ ቱሪዝም ሓላፊ ጨንፈር መጽናዕትን ምክታልን ኣቶ ሚካኤል ፀሃየ ጽላት ቱሪዝም ንምድንፋዕ ዝግበር ጻዕሪ ብዘይ ንቑሕ ተሳትፎ ሕብረተሰብ ብሓፈሻ ናይ ወነንቲ ታክሲ ድማ ብፍላይ ክሰምር ስለ ዘይክእል ኩሉ ዜጋ እጃሙ ከብርክት ጸዊዖም ኣብ ንዞባታት ዓሰብና ራዕታን ብኣባላት ዕዮን ማሕበራዊ ድሕነትን ሃማድን ጥዕናን ብዝቖመት ኮሚተ ኣብ ምግታዕ ጉዳእቲ ልምድታት ብሓፈሻ ምውጋድ ክሽቦ ጓል ኣንስተይቲ ድማ ብፍላይ ተሳትፎኩም ክዓዝዝ ከም ዝግባእ መዘኻኽሪ ቀሪቦም ኣብቲ ካብ 3 ክሳብ 9 ታሕሳስ ዝተወደበ ዝተምህሮታት ጎስጓሳትን ውድድር ሓፈሻዊ ፍልጠትን ኣብ ማሕደርቲ ከባቢ ኣባላት ባይቶ መራሕቲ ሃይማኖት ከምኡውን መምህራን ተማሃሮን ተሳቲፎም ነይሮም ኣብታ ኣጋጣሚ ብዛዕባ ክሽቦ ጓል ኣንስተይትን ካልኦት ጉዳእቲ ልምድታትን ከምኡውን ነድሪ ጸላም ከብዲ ብሰብ ሞያ ጥዕና ናይተን ዞባ መብርሂ ክወሃብ ከሎ ንምግትኡ ብውህደት ክስራሕ ጸዊዖም ሓለፍቲ ሃማደ ዘንኡሳን ዞባታት ወይዘሮ ሓሊማ ዓልን ወይዘሮ ሩታ ተኬም ወገንን ክሽቦን መርዓት ትሕቲ ዕድመን ኣብ ልዕሊ ደቂ ኣንስትዮ ዘውርዶ ስነ ኣእምራዊ ሃስያ ቀሊል ከም ዘይኮነ ብምሕባር ኩሉ ዓይነት ኣድልዎ ደቂ ኣንስትዮ ንምውጋድ ዝካየዱ ዘለው ጻዕርታት ዝምስገን ከስካሲ ከም ተረኽቦን ሙሉእ ብምሉእ ንኽግታእ ብዝለዓለ ክስራሕ ተሓሳሲበን ጎዳእቲ ልምድታት ብሕጊ ከም ዝሕትት ዝጠቕሱ ኣመሓደርቲ ንኡስ ዞባታት ዓሰብን ኣራዕታን ኣቶ ብርሃነ ኪዳንን ኣቶ ብርሃነ መዝገበን ብወገኖም ንምግትኡ ኣብ ዝካየድ ጻዕሪ ተራን ኣበርክቶን ከም ኣገዳሲ ከም ዝነበረ ብሪሆም ተሳተፍቲ ብወገኖም ጎስጓሳትን ምክትታላትን ክሳብ ደረጃ ዓድታትን ቁሸታትን ክወርድ ኣብ ማሕደርቲ ከባቢ ጸሎቱ ሰባትን ኣካላት መንግስትን ድማ ተሮም ክዕዝዙ ኣዘኻኺሮም ሃገራዊ ማሕበር ደቂ ኣንስትዮ ኤርትራ ንምምዕባል ምዕሩይ ዕድላትን ምርጋዝ ዝተኻየዱ ንጥፈታት ብምግምጋም መረባት መጻኢ ንምውፃጥ ኣብ ዝሕግዙ ነጥብታት ዘትዩ ኣብቲ ብ11-12 ታሕሳስ ዝተኻየደ ዓውዲ ዘተ ፕረዚደንት ሃማደ ወይዘሮ ተኻ ተስፋ ሚካኤል ኣብ ዘስማዓቶ መኽፈቲ ቃል ኣብ ዝተፈላለዩ መረባት ዕዉት ንጥፈታት ከም ዝተሰላሰለ ብምብራህ ኣብ ዝተፈላለየ ጽላት ንምዕባለ ደቂ ኣንስትዮ ዝከታተላ ኮሚተታት ኣብ ባይታ ብዘሎ ብድሆታት ከይተደረታ ዘካየዶ ንጥፈታት ከሒላ ኣገንዚባ ኣብቲ ሰፊሕ ርእሳት ዝሓቆፈ ዘተ ኣብ ሓበራውን ግብራውን ምርምርን ስራሕን ኣብ ኣጠቓቕማ ሳሲካዊ ሓበሬታ ክትትልን ገምጋምን ከምኡውን በብጽላቱ ንምዕባለ ደቂ ኣንስትዮ ዝተኻየደ ዕማማት ተዘቲሎም ተሳተፍቲ ብወገኖም እቲ ዘተ ኣብ ዕለታዊ ነጥፈታት ዝስርሖም ዘይነዓቕ ኣበርክቶ ከም ዘለዎ ብምሕባር ዞባታት ሞያዊ ዓቕምታትን ብዝግባእ ክፍትሻ ዝተወንዘፈ ንጥፈታት ኣብ ዝመጽእ ዓመት ቀዳምነት ተዋሂቦ ክስርሐሉ ዝብሉን ካልእን ለቦታትን ርእቶታን ኣቕሪቦም ፕረዚደንት ሃማደ ወይዘሮ ተኻ ተስፋ ሚካኤል ኣብ መወዳእታ ኩሉ መድያዊ ምምዕባል ደቂ ኣንስትዮ ንኽረጋገጽ ዝምልከቶም ኣካላት ብተወፋይነት ክዋሱ ብምሕባር እተን ኮሚተታት ኣብ ዓውዲ ዘተ ዝሓለፉ ኣገደስቲ ለቦታት ክዓያሉ ኣዘኻኺራ ኣብ ሓውሲ ከተማ ገልዓሎ ኣገልግሎት ትህብ ዘላ ቤት ትምህርቲ ስውእ ኢብራሂም ሓቢብ ተሳታፍነት ተማሃሮ ምዝሓለፈ ዓመት ክነጻጸር ከሎ ብኣስታት 15 ሚእታዊት ዕቤት ከም ተመዝገበ ርእሰ መምህርታ ቤት ትምህርቲ መምህር ኣሕመድ ዑመር ማሕመድ ገሊጾም መምህር ኣሕመድ ንኤርና ኣብ ዝሃቦ ሓበሬታ እታ ካብ መባእታ ክሳብ ካልኣይ ደረጃ ኣገልግሎት ትህብ ዘላ ቤት ትምህርቲ ኣብ ዝሓለፈ ዓመት 32 ሚእታዊት ዝነበረ ተሳታፍነት ደቂ ኣንስትዮ ናብ 38 ሚእታዊት ክብ ከም ዝበለ ኣብሪሁ ሕፅረት መምሃሪ ክፍልታት ንምቅላል ተወሰኽቲ ክፍልታት ይህነጽ ከም ዘሎ ዝጠቐሰ መምህር ኣሕመድ በብእዋኑ ዝግበረሎም ናይ ሰደቓን ካልእ ሓገዛትን ኣብ መስርሕ መምሃሪ ምስትምሃርን ዓብዪ ግደ ይገብር ከም ዘሎ ኣረዲዩ መምህር ኣሕመድ ብተወሳኺ ትምህርቲ ንዓበይቲ ኣመልኪቱ ኣብ ዝሃቦ መብርሂ ንቕሓት ሕብረተሰብ ኣብ ትምህርቲ ንምብራኽ ጎስጓሳት ከም ዝተኻይዱ ከም ውፅኢቱ ድማ ኣብዚ እዋን 2 ንቑጣታት ተኸፊተን ኣገልግሎት ይህባ ከም ዘለዋ ብምልካት ተሳትፎ ደቂ ተባዕትዮ ትሑት ስለ ዘሎ ሓያል ስራሕ ይጽበዮም ከም ዘሎ ኣነጺሮም ተምሃሮ ብወገኖም ብዝተኻየደ ዝተዋሃደ ጎስጓሳትን ዝተገበረ ደገፋትን ተሳትፎ ደቂ ኣንስትዮ ኣብ ምብራኽ ጽልዋ ከም ዝነበሮ ብምግላጽ ኣብ መጻኢ ብሰፊሒ ክቕጽል ተላብዮም ኣብ 2012 ኣብ ካልኣይ ደረጃ ተሰጋገረት ቤት ትምህርቲ ስውእ ኢብራሂም ሓቢብ ሎም ዓመት ካብ ምምሕዳር ከባቢታት ባሕሪ እንገል ዓዳይቶ
ድልሑን ገልዓሎን ዝመፁ 187 ደቂ ኣንስትዮ ዝርከብዎም 705 ተምሃሮ ተቐቢላ ኣገልግሎት ትህብ ኣላ ዝኸበርኩም ተዓዘብቲ ስዒቡ ዝቕርብ ዜናታት ሃገራት ወፃኢ ክኸውን ምክታልኩም ክትቀፅሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ናቕፅለ ዝቐርኩም ተዓዘብቲ ስለምክታልኩም ኣዝየ ምስክን ዜና ወፃኢ إسرائيل تمال عصوتو سلسة تحساس هاوش متقازب زكايتو دبداب لعلوي عزازي فلسطيماو منقصاص حماس كم زغتلت أفريطام بتياب العلم كنا استخايد دبداب بحمشة سوات كم زموتون بوحدو 25 سوات كم زغسلون سمزت عنا فلسطيم حبيرو مالو قدامي منستر إسرائيل بنجامين نتانياهو منستر مكلخال إسرائيل كاتزن نابزوت وحبرو مجلسي اتي دبداب بملسة قبر نايتي قبل علوة تهدرات إسرائيل استخايدة متقعد كم زغون حبيروم فلسطيماو منقصاص حماس هاوزوت صو مجلسي نقتلت نايتي لعلواي بعال السلطان بمرقات إسرائيل نتي عبز حلف ورحة تقمتي بمونغونية بريزيدنت دونالد ترامب زتغتم السمع مقراص سوغسي كم زتحست كسيسوم مونغونياتاتن محبرسب عالمن نتي بإسرائيل زفتصم زلو قساتن ترغاقام تحستن دون مبالد زغطة كقبرو اتمنقصاص بتوساق تصويعهم سممع مقراص سوغسي تقبراوي كابزغو ندحر شومونت ميت تحسطات بإسرائيل كم تفتصمن بعرو 376 سوات كم تقتلون صبصابات يحبرون إسرائيل كينوتي عب وشمت غازا تكايدو زلا متقعتات نابت وشمت نزاعت ورديت بمعقات نقلو لاو نبرتي نايت وشمت تقادو كم زلا يزحبار بسنكت سقمتي أمايت نبرتي نايت وشمت بعد صبو كم زموتون أشحات أب حرقا وديقون كم زلون صبصابات ودو حبرات هاقرات ينطرون لو معصوت 4 تحساس هابا أستراليا كتما سيدني باستغاية متقعت فوكيس برد سباو كسارا وريدون بتي أب جماجم بحري بوندي زت غيرن محبرسب أيهود علامات قبر متقعتي بوحدو عصوت وكلتا سوات كموتو كلو هوسيا زركبوهم 29 قصيلون بمهلاوم قطر موتات كزايد كم زغل قمتات هالو حركة فتصمتي نايتي متقعتي ببوليس بستوكو سلوطيت كم تقتله اتكالاي دما بخبيد قصيلو أبتحتي قيد كم زقاتو بوليس كتما سيدني حابيروم من قصة أستراليا من كل نايتي متقعتين من تصار مرمرا يكايد كم زلوون أفليتوم قدما منستر أستراليا أنتوني ألبانيز نتمتقعتي بتري كونين ولو أب بحتى واننت برت ترير حقي كم زلوا بتقلص أستراليا كم زعانت متقعت ككاد صحة مخانو يمتصاب زتقصو زي كم زيلن كله أب كفلا هاجر رود آيلاند أمريكا أب زركب يونيفرسيتي بستفتصمة تمساسال متقعتي بوحدو كلتا سواتو كمتو غلو 11 كم زقصلو مع كنا زينك عليهن اتي متقعتي تمهارو نايت يونيفرسيتي أب زفتونو زنبر اوان كم تخايدو زحبر زلو فتصامو نايت متقعتي نمركاب صعوق صطاو سرعيتاتي كاد كم زلو انت قليصو أب أمريكا بحتى وانت برت بزطونكو متقعتات عمتاوي 10 سبات كم زقتلو صبصابات يردوم منقسي تشيك ريبابليك أوروبا وحبرت يوكرين نابز قبرو زخونا فاينانساو دقف كم زي ساتف أفريطوم حديش قدامه منستر تشيك ريبابليك أندريجي بابيس لو مع صوت 4 تحساس هاوزوت او مجلسي هاقرو ناي لقاح وحسنت كم زي تبن ناب يوكرين جنزب كم زي تلغن حبيرو كوميشن أوروبا وحبرت طلبات يوكرين مشفان كالا مراتيتات كدسس اتقدامه منستر بتوسخي التحساسي بوم بلجيوم تركبن حيالو أبال هاقرات نتي أوروبا حبرت أب بانك تاتو كابستعكت لولاوي جنزب روسيا بملكع لغاح يوكرين نمهاب نزوت او وطن يقاومو كم زلو عزفلتيهم من قص روسيا مهجار بأوروبا حبرت دسكيلو زلو جنزب هاقرو نفاينانساوي سرعات هاقرات معراب زهاسي مغانو بمحبار تمتاطان ملسة قبري كم زوهاوي بترقاقامي كتنقق تصنيحهم إيران روسيا نتي عب ورحة رغلتشن 25 زغتمو أتقالال استراتيجيكاو السمع بملون متكبار زلوان توفاين داقيما عرقاقيسان إذا استقلت بريزيدنت فلاديمير بوتين بريزيدنت مسعود بيجيشكيان بعصوتو قلت تحساس قون تياب كتما أشقابات تركمانستان تقانع زوبا وعلى السلام أبزا كايرو ركبيهم بريزيدنت إيران مسعود بيجيشكيان حقرو نت استراتيجيكاوي السمع نمتكبار دلوت كم زلا داقيمو بمرقات روسيا بمسارة السمع نزكار حبراو بروجيكتات بزغل تفاك تتكبر تمحتينهم
እቲ ኣብ ወርሒ ጥሪ 2025 ብፕረዚደንታት ፑቲንን ፔዥሽኪያን ኣብ ከተማ ሞስኮ ዝተኸተመ 20 ዓመታት ዝጸንሕ ስትራቴጂካዊ ስምዕ ካብ ዝሓለፈ ወርሒ ጥቅምቲ ጀሚሩ ተግባራዊ ከም ዝኾነ ዝዝከር እዩ። እቲ ስምዕ ኣብ ዝተፈላለዩ ዓውድታት ማለት ኣብ ምክልኻል፣ ጸዓት፣ ኢንዱስትሪ፣ ሕርሻ፣ ፋይናንስ፣ መጓዓዝያ፣ ስነ ፍልጠት፣ ባህልን ቴክኖሎጂን ምትሕግጋዝን ከደንፍዓ ዝዓለመ እዩ። ብዘይካዚ ክመፀን ዝኽእል ጸጥታዊ ስጋት ብሓባር ክምክታን ስልያዊ ሓበሬታ ክለዋውጣን ዝብል ነጥብታት ይርከቦ። ባይቶ ኢራንን ሩስያን ኣብ ዝሓለፈ ወርሒ ግንቦት ነቲ ስትራቴጂካዊ ናይ ምትሕብባር ስምዕ ከም ዘጽድቕዎ ኣይርስዕን። መንግስታት ሩስያን ኢራንን ነቲ ስምዕ ክኽትሙ ኣብ ፈለማ ናይ 2024 ከም ተረዳዱ ጸብጻባት ይጠቕሱ። ሴኔጋል ምስ ፈረንሳ ጸንሓ ግብርኛታት ኣሕሊፍካ ናይ ምሃብ ስምዕ ከም ዘወንዘፈቶ ኣፍሊጣ። መንግስቲ ሴኔጋል ነዚ ስጉምቲ ዝወሰደ ፈረንሳ ብሕጊ ንዝድለዩ ክልተ ዜጋታቱ ኣሕሊፋ ክትህብ ንዘቕረበላ ተደጋጋሚ ሕቶ ዕሽሽ ከም ዝበለቶ ብምኽሳስ እዩ። ሴኔጋል ናይ ገዛ ርእሳ ጠለባት ክሳብ ዘይተማለ ብሰበ ስልጣን ፈረንሳ ንዝድለ ዝኾነ ውልቀ ሰብ ኣሕሊፋ ከም ዘይትህብ ድማ ኣፍሊጣ። እቲ ዝተወስደ ስጉምቲ ጊዜያውን ኣብ ተግባራት ፈረንሳ ዝምርኮስን ምዃኑ መንግስቲ ሴኔጋል ኣፍሊጡሎ። ኣብያተ ፍርዲ ፈረንሳ ብዛዕባ እቲ ብሴኔጋል ዝቐረበ ሕቶ ንምውሳን ተወሳኺ ሓበሬታ እኳ እንተሓተታ መንግስቲ ሴኔጋል ግን ኩሉ ዘድሊ ምርትዖታት ከም ዝቐረበ እዩ ዝገልጽ። ኣብዚ እዋን እዚ ኣብ ሴኔጋል ብፈረንሳ ዝድለዩ 12 ውልቀ ሰባት ከም ዘለዉ ጸብጻባት ይሕብሩ። ፈረንሳን ሴኔጋልን ኣብ 2021 ብገበነኛታት ኣሕሊፍካ ናይ ምሃብ ስምዕ ከም ተፈራረማ ዝፍለጥ እዩ። መንግስቲ ኢራን ልዕሊ 6 ሚልዮን ሊትሮ ዘይሕጋዊ ነዳዲ ዝጸዓነት መርከብ ኣብ ማያት ወሽመጥ ዖማን ከም ዝሓዘ ኣፍሊጡ። ኣብታ መርከብ ዝነበሩ ዜጋታት ህንዲ፣ ስሪላንካን ባንግላዴሽን ዝርከቦም 18 ሰራሕተኛታት ኣብ ትሕቲ ቀይዲ ኣትዮም ምህላዎም ሰብ ስልጣን መንግስቲ ኢራን ገሊጾም። እታ መርከብ ንጽዕነታ ይኹን ጉዕዞኣ ዝምልከት ሰነድን መዝገብን ከም ዘይጸንሓ ዝሓበሩቶም ሰብ ስልጣን ምስቲ ጉዳይ ብዝተሓሓዘ ጽዑቕ ምርመራ ይካየድ ከም ዘሎ ኣፍሊጦም። ሓለዋ ሰውራ ኢራን ኣብ ዝሓለፈ ወርሒ ሕዳር ኣብ ተመሳሳሊ ንጥፈት ንዝነበረት መርከብ ኣብ ወሽመጥ ህርሙዝ ከም ዝሓዘ ዝዝከር እዩ። ኢራን ኣብ ዝሓለፈ ዓመታት ኣብ ማያት ወሽመጥ ዖማን፣ ፋርስን ህርሙዝን ኣብ ዝምታ ነዳዲ ከም ተዋፈራ ንዝጠቐሰተን ሓያሎ መራኽብ ከም ዝሓዘ ጸብጻባት የረዱ። ኢራን ኣብቲ ማያዊ ኣካላት ዝካየድ ዘይሕጋዊ ምንቅስቓሳት ንምግታእ ሰፊሕ ወታደራውን ጸጥታውን ስርዒታት ከተካይድ ጸኒሓላ። ዝቐበልኩም ተዓዘብቲ ዜናታት ንምዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽባርካ ምህርቲ ሕርሻ ብዓይነትን መጠንን ንምዕባይ ዝተተግበረ መደባትን ገስጋሱን ተገምጊሙ። ኣብ ዞባ ማእከል ኣፍልጦ ወነንቲ ታክሲ ኣብ ቱሪዝማዊ ጸጋታት ንምዕባይ ኣስተምህሮ ተወዲቡ። ኣብ ዓሰብን ኣራዕታን ጎዳእቲ ልምድታት ንምግታእ ተሳትፎም ክዓዘዝ መዘኻኸሪ ቀሪቡ። ኣብ ዜናታት ወጻኢ እስራኤላዊ ወሽመጥ ጋዛ ብዘካየድቶ ደብዳብ ላዕለዋይ ኣዛዚ ፍልስጤማዊ ምንቅስቓስ ሓማስ ከም ዝቐተለት ኣፍሊጣ። ኣብ ኣውስትራልያዊት ከተማ ሲድኒ ብዝተኻየደ መጥቃዕቲ ፎኪስ ብረት ሰብኣዊ ክሳራ ወሪዱ። መንግስቲ ቼክ ሪፐብሊክ ኤውሮጳ ሕብረት ዩክሬን ኣብ ዝገብሮ ዝኾነ ፋይናንሳዊ ደገፍ ከም ዘይሳተፍ ኣፍሊጡ። ዝኸበርኩም ተዓዘብቲ ሎም ሸስተዳሎ ዜናዊ መሰናዶ ኣብዚ ፍጸም ስለምክትታልኩም ኣዝየ መስግን። ንዝተረፉ መርባት ቲቪ ሓድጎኩም ብወገነይ ግን ሰላም